ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ሰማዕትና። ከመይ ተምስዩ? ሰዓት 9 ኮይኑ ዜናዊ መሰናድኦና ንፍልም ኣለና። ንሎሚ 21 ታሕሳስ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤፍረም ግደ። ፈለማ ኸኣ ቀንዲ ኣርእስተ ዜና። ሎሚ ብዝተገብረ መርመራታት 28 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 14 ድማ ተፋንዮም። ሚኒስትሪ ዕዮን ማሕበራዊ ድሕነትን ዓመታዊ ንጥፈታቱ ብምግምጋም ኣብ ውጥን 2022 ዘትዩ። ማሕበረ ኮም ኤርትራውያን ነበርቲ እስራኤል ልዕሊ 184,000 ዶላር ወፍዩ። ሩስያ ኣብ ከባቢ እቲ ምስ ጃፓን ዘከራኽራ ማያዊ ኣካል ፈተነ ክሩዝ ሚሳይል ኣካይዳ። ቻይና ኣብ ልዕሊ ኣርባዕተ ብስም ሃይማኖት ዝንቀሳቐሱ ኣሜሪካውያን ናይ መልሰ ግብሪ እገዳ ወሲና። ኣህጉራዊ ማሕበረሰብ ኣብ ጉዳይ ሶርያ ንዝረአ ዘሎ ድርብ ዕያር ንምግትኡ ተርኡ ክጻወት ቻይና ጸዊዓ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መወሸብን መመርመርን ማእከላት ዞባታት ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 28 ዜጋታት ብኮሮና ቫይረስ ምልካፎም ተረጋጊጹሎም። ንሳቶም ድማ 25 ካብ ዞባ ማእከል ማለት ሽዱሽተ ካብ መወሸቢ ማእከል፣ 19 ድማ ካብ መመርመሪ ማእከላት ኮይኖም ኣድራሽኦም ሰለስተ ካብ ቲራቮሎ፣ ክልተ ካብ እምባጋልያኖ፣ ሓሓደ ድማ ካብ ሽማንጉስ፣ ዓዲ ጓዕዳድ፣ ገዛ ባንዳ፣ ሰምበል፣ ማይ ተመናይ፣ ዳዕሮ ቃውሎስ፣ ጎዳይፍ፣ ሰኒታ፣ ከረን፣ ማይምነ፣ መንደፈራ፣ ሰንዓፈ፣ ተሰነይን ቢሻን ከምኡውን ሰለስተ ካብ መመርመሪ ማእከላት ድባርዋ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 14 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 7,807 በጺሑ ኣሎ። 7,580 ካብዚኣቶም ሓውዮም ዝተፋነዉ፣ 70 ብሞት ዝተፈልዩ፣ 157 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ታሕሳስ 2021። ሚኒስትሪ ዕዮን ማሕበራዊ ድሕነትን ብ18ን 19ን ታሕሳስ ዓመታዊ ንጥፈታቱ ዝገምገመሉን ኣብ ውጥን ስራሕ 2022 ዝዘተየሉን ኣኼባ ኣቃኒዑ። ኣብዚ ንቅጥዕታት ምክልኻል ለበዳ ኮሮና ቫይረስ ዘማልአ ገምጋም፣ በብጽላቱ ናይ ዝተዓመ መደባት ጠማሪ ጸብጻብ ብዳይሬክተር ጀነራላት ቀሪቡን ብተሳተፍቲ ዘተ ተኻይዱሉን። ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ ኣብ ዘስምዓቶ ቃል፣ ኣብዚ ናይ ኩሉ መዳያዊ መኸተ እዋን እቲ ሚኒስትሪ ነቲ ኣዝዩ ዝተሃስየ ክፋል ሕብረተሰብ ርእሱ ዝኽእለሉ መደባት ከም ዘሰላሰለ ገሊጻ። እቶም መደባት ምኽባር መሰላት ቆልዑ፣ ምድጋፍ ምስ ስንክልና ዝነብሩ ወገናት፣ ሓጋዚ መሳርሒታት ምቕራብ፣ ንስድራ ስዉኣት ደገፍን ደበስን ምሃብ፣ ናይ ሽቕለት ዕድላት ምጥጣሕ፣ ከምኡውን ምድንፋዕ ቁጽጽር ስራሕ፣ ሞያውን ድሕነታውን ዓቕምታት ከም ዘጠቓልል ዝሓበረት ሚኒስተር ልኡል፣ ኣብ ምስልሳሉ ንዝተራእየ ውህደት ሞጊሳ። ኣብ መወዳእታ ከኣ ንዝያዳ ስሉጥነትን ኣድማዕነትን ምስ መሻርኽቲ ዝግበር ምትሕብባር ክሕይል ኣዘኻኺራ። ማእከላይ ባይቶ ሃገራዊ ማሕበር ደቂ ኣንስትዮ ኤርትራ እውን ትማልን ሎምን ዓመታዊ ገምጋም ስራሕ ኣብ ኣስመራ ኣካይዱን መደባት ስራሕ 2022 ሰሪዑን። ኣብዚ ኣባላት ባይቶ፣ ሓለፍቲ ዞባታት፣ ንኡስ ዞባታትን ጨናፍርን ዝተረኽባሉ ኣኼባ፣ ኣብ ሽዱሽቲኤን ዞባታት፣ ዞባ ሳዋን ትካላት ላዕለዋይ ትምህርትን ዞባ ወጻእን ናይ ዝተዓመ፣ ኣብ ደቂ ኣንስትዮ ብሓፈሻ፣ መንእሰያት ደቂ ኣንስትዮ ድማ ብፍላይ፣ ዝተሰላሰለ ንጥፈታት ውዳበን ውጽኢቱን፣ ንቕሓት ኣባላት ንምዕባይ ዝተኻየደ ጻዕርን ገስጋሱን፣ ካድረታት ናይ ምምልማል ዕማምን ጽልዎን፣ ከምኡውን ቁጠባዊ ዓቕሚ ደቂ ኣንስትዮ ንምጉልባት ኣብ ዝተኻየደ ልምዓታዊ መደባት ዘተኮረ ጸብጻባት ቀሪቦም። ብዘይካዚ፣ ክፍልታት ሃማደኤ፣ መደባት ስልጠናን ውጽኢቱ ኣብ ባይታን ንሰልጠንቲ ዝግበር ምክትታልን ዘምጽኦ ለውጥን፣ ኣብ ፖለቲካዊ ስልጣን ዝርከባ ደቂ ኣንስትዮን ዕቤተንን፣ ከምኡውን ፖለቲካዊ ንቕሓት ኣባላት ንምብራኽ ዝተሰላሰለ ንጥፈታት ዝምልከት ጸብጻባት ኣቕሪበንን ብደቂቕ ተገምጊሙን። እዚ ከምዚ ኢሉ እንከሎ፣ ወጻኢ ዝርከባ ውዳቤታት ዘካየድኦ ንጥፈታት፣ ሓሓሊፎም ንዘጋጥሙ ተርእዮታት መርዓ ትሕቲ ዕድመን ክሽቦን ሕጋዊ መፍትሒ ንምርካብ ዝስገሩ መስርሓት፣ ሕርሻዊ ተራድኦን ኣብ መነባብሮ ደቂ ኣንስትዮ ዘምጽኦ ለውጥን፣ ከምኡውን ብደቂ ኣንስትዮ ዝለዓሉ ሕቶታትን ጥርዓናትን ምላሽ ንምሃብ ዝካየዱ ንጥፈታት ብሰፊሑ ተዘትዩሎም። ኣብ ፊናንሳዊ ጸብጻብ ድማ ብመልክዕ ልቓሕ ናብ ተጠቀምቲ ተኸፋፊሉ ዘሎ ገንዘብ ኣብ እዋኑ ናይ ዘይምምላስ ጸገም ይረአ ስለ ዘሎ፣ ዕድላት ልቓሕ ንኸይዘዋወር መሓንቆ ኮይኑ ከም ዘሎ፣ ስለዚ ኸኣ ዕቱብ ጎስጓስ ክካየደሉ መተሓሳሰቢ ቀሪቦም። ኣብ 2022 ንዝተታሕዙ መደባት ብዝምልከት ማእከላይ ባይቶ ሃማደኤ ድሕሪ ዘካየዶ ዕቱብ ዘተ፣ ተሳታፍነት ደቂ ኣንስትዮ ኣብ መደባት መኸተ ምሕያል፣ ምስፋሕን ምድንፋዕን ውዳቤታት ማሕበር፣ ብመገዲ ስልጠና ኣፍራይነት ደቂ ኣንስትዮ ምዕባይ፣ ከምኡ እውን ብቁጠባ ነብሰን ዝኽእላሉ ባይታ ምፍጣር ዝብሉን ካልኦት መደባትን ሰሪዑ። ካብ ኩላተን ከተማታት እስራኤል ዝተዋጽኡ ሓለፍቲ ማሕበረ ኮም ኤርትራውያን ብ18 ታሕሳስ ኣብ ተል ኣቪቭ ኣብ ዝገበርዎ ርክብ፣ ገምጋም ንጥፈታት 2021 ብምክያድ ኣብ መደብ ስራሕ 2022 ዘትዮም። ኣብቲ ኣጋጣሚ ድማ 45,867 ዶላር ንደበስ ስድራ ስውኣት፣ 77,550 ዶላር ንሓርበኛታት ስንኩላን ኲናት፣ 61,147 ዶላር ድማ ንመኸተ ኣንጻር ኮሮና ቫይረስ፣ ብጠቕላላ 184,564 ዶላር ወፈያ ከም ዝገበሩ ካብ ኤምባሲ ኤርትራ ዝበጽሓና ሓበሬታ ኣፍሊጡ። እቶም ዜጋታት ኣብ መወዳእታ ኣብ 2022 ዓመተ ምህረት ዝትግበር መደባት መኸተ ንምዕዋት ካብኣቶም ዝሕተት ጉቡኣት ከም ዘማልኡ ገሊጾም። ኣብ ከተማ ኣስመራ ዝርከባን ኣብ ትሕቲ ምምሕዳር ዞባ ማእከል ዝመሓደራን ክልተ ህዝባውያን ኣብያተ ንባብ ቅጥዕታት ንምክልኻል ኮቪድ-19 ብዘማልእ ኣገባብ ድሌታት ተገልገልቲ ንምምላእ ይሰርሓ ኣለዋ። ኣካያዲ ስራሕ እተን ኣብያተ ንባብ መምህር ኤፍረም ማቴዎስ ንኤሪና ኣብ ዝሃቦ ሓበሬታ፣ ህዝባውያን ኣብያተ ንባብ ኣስመራን ከተማን ብጠቕላላ ልዕሊ 8,000 መጻሕፍቲ ከምኡውን ዝተፈላለየ መጽሔታትን ጋዜጣታትን ከም ዘለወን ብምጥቃስ፣ ብኣባልነት ዝተመዝገቡ ኣንበብቲ ዝደለይዎ መጽሓፍ ንገዝኦም እናወሰዱን እናመለሱን ክግልገሉ ከም ዝኽእሉ ገሊጹ። እተን ኣብያተ ንባብ ኣገልግሎት ኢንተርነት፣ ዲጂታላዊ ኣገልግሎት መጻሕፍትን ካልእ ተወሳኺ ስርዓተ ሓበሬታን ስለ ዘለወን፣ ንናይ ርሕቀት ትምህርቲ ሓገዝቲ ምዃነን ዝሓበረ መምህር ኤፍረም፣ ዝያዳ ንምስፍሑን ንምምዕባሉን ከም ዝስራሕ ኣብሪሆም። ምስ ዘሎ ቅጥዕታት ምክልኻል ለበዳ ኮሮና ቫይረስ፣ መዓልታዊ ክሳብ 250 ተገልገልቲ የእንግዳ ምህላወን ጠቒሱ ከኣ፣ ኣብዘን ዝሓለፋ ትሽዓተ ኣዋርሕ ብድምር ልዕሊ 28,000 ከም ዘእንገዳ ሓቢሮም። ተገልገልቲ ብግዲኦም፣ እተን ኣብያተ ንባብ ብዙሕ ብልጫታት ስለ ዘለወን፣ ዜጋታት ብሓፈሻ፣ መንእሰያት ድማ ብፍላይ ብግቡእ ክጥቀሙለን ኣዘኻኺሮም። ኣብ ንኡስ ዞባ ጋላ ነፍሒ፣ ነበርትን ተምሃሮን ኣብዚ ዓመት እዚ ኣብ ምዕቃብ ማይን ሓመድን ብዘካየድዎ ንጥፈታት፣ ልዕሊ 2,000 ኪዩቢክ ሜተር ከትርታት ክስራሕ እንከሎ፣ ልዕሊ 180,000 ኣግራብ ከም እተተኽለ ኣመሓዳሪ ንኡስ ዞባ ጋላ ነፍሒ ኣቶ መሓሪ ዮሃንስ ሓቢሮም። ኣብቲ ንኡስ ዞባ ልዕሊ 12,000 ሄክታር ዝሕረስ መሬት ከም ዘሎ ዝጠቐሰ ኣቶ መሓሪ፣ ልዕሊ 2,000 ሄክታር ጥረታትን ናይ ቅብኣ ኣዝርእትን፣ ልዕሊ 9,000 ሄክታር ድማ ኣእካል ከም እተዘርአ ገሊጾም። ንሕርሻዊ ልምዓት ዘገልግላ 43 ዲጋታትን ራህያታትን ከም ዘለዋ፣ ኣብ ከባቢአን ጀራዲን ዘልምዑ ሓረስቶት ድማ ካብ ሓደ ሄክታር 300 ኩንታል እቶት ከም ዝረኸቡ ብምሕባር፣ ኣብ ጠማምዖ ሓዳስ ዲጋ ትህነጽ ከም ዘላ ኣረዲኦም። ንኣገልግሎታት ጥዕናን ትምህርትን ብዝምልከት ኣቶ መሓሪ፣ ኣብቲ ንኡስ ዞባ ሓንቲ ማእከል ጥዕና፣ ኣርባዕተ መደበራት ጥዕናን ሓንቲ ኣብ ምክትታልን ምሕካምን ሕማም ቲቢ እትነጥፍ ትካል፣ ከምኡውን ካብ ቅድመ ትምህርቲ ክሳብ ካልኣይ ደረጃ ዝተዘርግሓ 62 ኣብያተ ትምህርቲ ከም ዘለዋ ኣብሪሆም። ክቡራትን ክቡራን ተዓዘብትና፣ ዝቕጽል ኣህጉራዊ ዜናታት እዩ። ምሳና ክትጸንሑ ብኽብሪ ንዕድም። ሩስያ ሎሚ 21 ታሕሳስ ኣብ ከባቢ እቲ ምስ ጃፓን ዘከራኽራ ማያዊ ኣካል ፈተነ ክሩዝ ሚሳይል ኣካይዳ። እቲ ካብ ሳብማሪን ዝተኻየደ ፈተነ ኣካል ናይቲ ኣብቲ ከባቢ ዝካየድ ዘሎ ወተሃደራዊ ልምምድ ምዃኑ ሚኒስትሪ ምክልኻል ሩስያ ሓቢሩ ኣሎ። ሩስያ ጸጥታ ናይተን ምስ ጃፓን ዘከራኽርኣ ዘለዋ ደሴታት ንምውሓስ ኣብቲ ከባቢ ስትራቴጂያዊ ኣጽዋር ከተዋድድ ምዃና ኣብ ዝሓለፈ ቀረባ ግዜ ምሕባራ ዝዝከር እዩ። ሩስያን ጃፓንን ብሰንክተን ካብ ምዝዛም ዝሑል ኲናት ዘከራኽረአን ዘለዋ ደሴታት ወግዓዊ ውዕል ሰላም ክኽትማ ከም ዘይከኣላ ጸብጻባት የረድኡ። ቻይና ኣብ ልዕሊ ኣርባዕተ ብስም ሃይማኖት ዝንቀሳቐሱ ኣሜሪካውያን ናይ መልሰ ግብሪ እገዳ ከም ዝወሰነት ኣፍሊጣ። እዚ ሎሚ 21 ታሕሳስ ዝጸደቐ እገዳ እቶም ኣሜሪካውያን ናብ ቻይና ከይገሹ ዝኽልክል፣ ሕሳባቶም ዘደስክልን ምስ ትካላት ቻይና ዝኾነ ስምምዕ ከይገብሩ ዝገትእን ምዃኑ ሚኒስትሪ ጉዳያት ወጻኢ ቻይና ሓቢሮም። ኣሜሪካ ሰብኣዊ መሰላት ኣመሳሚሳ ኣብ ልዕሊ ዝተወሰኑ ውልቀ ሰባትን ትካላትን ቻይና እገዳ ድሕሪ ምጽዳቓ፣ ቻይና ተሪር መልሰ ግብሪ ከም እትህበሉ ከተጠንቅቕ ጸኒሓ እያ። እዚ ሕድሕዳዊ ስጉምቲ ኣብ መንጎ ክልቲኣተን ሃገራት ተፈጢሩ ንዘሎ ዲፕሎማስያዊ ዘይምቅዳው መሊሱ ዘሻሕክር ምዃኑ ይጥቀስ። ኣህጉራዊ ማሕበረሰብ ኣብ ጉዳይ ሶርያ ንዝረአ ዘሎ ድርብ ዕያር ንምግታእ ተርኡ ክትጻወት ቻይና ሎሚ ጸዊዓ። ቻይና ነቲ ጻውዒት ዘቕረበት ንቅልውላው ሶርያ ብዝምልከት ኣብ ዝካየድ ዘሎ ዋዕላ ውድብ ሕቡራት ሃገራት እዩ። እቲ ዋዕላ ሰላም ሶርያ ንምርግጋጽን ኣብቲ ሃገር ሕግን ስርዓትን ንምስፋንን ኣበርክትኡ ከዕዝዝ እያ ቻይና ጸዊዓ ዘላ። ብዘይካዚ ንሶርያ ዝግበር ሰብኣዊ ደገፍ ንልኡላውነትን ግዝኣታዊ ሓድነትን ብዘይጥሕስ መገዲ ክሰላሰል ቻይና ተማሕጺና ኣላ። እዚ ከምዚ ኢሉ እንከሎ፣ ኣብ ልዕሊ ሶርያ ጸኒዑ ዘሎ እገዳታት ኣብ ህዝቢ እታ ሃገር ማሕበረ ቁጠባዊ ጸገማት ኣስዒቡ ከም ዘሎ ዝገለጸት ቻይና፣ ማሕበረሰብ ዓለም ንምልዓሉ ተርኡ ክጻወት ኣተሓሳሲባ። ቻይና ኣብ ሶርያ ንዝግበር ዘሎ ግዳማዊ ምትእትታው ክትቃወሞ ምጽንሓ ዝዝከር እዩ። እቲ ምትእትታው ቀንዲ ጠንቂ ናይዚ ንልዕሊ 10 ዓመታት ኣቑጺሩ ዘሎ ኩሉ መዳያዊ ቅልውላው ምዃኑ ከኣ ጸብጻባት የረድኡ። ሩስያ ብጉዳይ ዩክረይን ናብ ኪዳን ሰሜን ኣትላንቲክ ኔቶ ዘቕረበቶ እማመ ጸጥታዊ ውሕስነት ዛጊት ምላሽ ብዘይምርካቡ ቁጥዓኣ ገሊጻ። ነቲ ጉዳይ ብዲፕሎማስያዊ መገዲ ንምዕራፍ ካብ ኔቶ እወታዊ ምላሽ ምስ ዘይትረክብ፣ ወተሃደራዊ መልሰ ግብሪ ከም ኣማራጺ ክትወስዶ ከም እትኽእል እያ ሩስያ ትማሊ 20 ታሕሳስ ኣጠንቂቓ ዘላ። ኔቶ ንዩክረይን ኣጽዋር እናዕጠቐ ነቲ ወተሃደራዊ ወጥሪ የኽርሮ ከም ዘሎ እትወቅስ ሩስያ፣ ብሰላማዊ መገዲ ንምፍትሑ ኣብ ዝሓለፈ ቀረባ መዓልታት ጸጥታዊ እማመ ከም ዘቕረበት ዝዝከር እዩ። ይኹን እምበር፣ ኔቶ ነቲ እማመ መልሲ ከም ዘይሃበትሉን ኣብ ዶባት ሩስያ ዘካይዶ ዘሎ ወተሃደራዊ ንጥፈታት ከም ዘዕበዮን ቤት ጽሕፈት ክረምሊን ይወቅስ ኣሎ። ኔቶ ነቲ ጉዳይ ብምጉሃር፣ ኣብ ምብራቕ ኣውሮጳ ህላዊኡ ንምውሓስ ይሰርሕ ከም ዘሎ እያ ሩስያ ክትከስስ ጸኒሓ። ምትእትታው ብኣሜሪካ ዝምራሕ ኔቶ ነቲ ዘተ ክፍታሕ ዝግብኦ ኣብ መንጎ ሩስያን ዩክረይንን ተፈጢሩ ዘሎ ወተሃደራዊ ዘይምቅዳው ዝኸፍአ ኣንፈት ኣትሒዝዎ ከም ዘሎ ክግለጽ ጸኒሑ እዩ። ኣብ ዝመጽእ ወርሒ ጥሪ ክካየድ ተመዲቡ ዝነበረ ኣህጉራዊ ዓመታዊ ዋዕላ ቁጠባ ብሰንኪ ለበዳ ኮሮና ቫይረስ ናብ መፋርቕ 2022 ተሰጋጊሩ። እቲ ኣብ ስዊዘርላንዳዊት ከተማ ዳቮስ ክካየድ ተወጢኑ ዝነበረ ዓለማዊ ዋዕላ ኣብ 2020 ዓመተ ምህረት እውን ብተመሳሳሊ ምኽንያት ከም እተሰረዘ ጸብጻባት የረድኡ። እዚ መራሕቲ ሃገራት፣ ሰበ ስልጣን ቁጠባ፣ ፖለቲካውያንን ክኢላታትን ዝርከብዎም ልዕሊ 3000 ሰባት ከሳትፍ ትጽቢት ዝነበሮ ዋዕላ ብማንዛ ክካየድ ከም ዝኽእል እዩ ዝግለጽ ዘሎ። ብሰንኪ ምስፍሕፋሕ ለበዳ ኮሮና ቫይረስ፣ ኣህጉራዊ ዋዕላታት፣ ስፖርታዊ ንጥፈታትን ካልእ ኣጋጣሚታትን ክስረዙ ምርኣይ ልሙድ ኮይኑ ከም ዘሎ ይጥቀስ። ኣብ ፊሊፒንስ ኣብ ዝሓለፈ ሰሙን ተኸሲቱ ብዘሎ ህቦብላዊ ማዕበል ራይ ናይ ዝሞቱ ሰባት ቁጽሪ 400 ከም ዝበጽሐ ጸብጻባት ሓቢሮም። ብሰንኪ እቲ ተፈጥራዊ ሓደጋ ዓሰርተታት ደሃዮም ጠፊኡ ብምህላው፣ ቁጽሪ ምዉታት መሊሱ ክዛይድ ከም ዝኽእል ከኣ ሰብ መዚ ስርሒት ምድሓን ህይወት ፊሊፒንስ ኣሚቶም ኣለዉ። ብዘይካዚ ብሰንኪ እቲ ሓደጋ ናይ ሚልዮናት ዶላር ትሕተ ቅርጻዊ ዕንወት ከም ዝወረደ እቶም ሰብ መዚ ብተወሳኺ ገሊጾም። እቲ ሓደጋ ኣብዚ ዓመት እዚ ኣብ ፊሊፒንስ ካብ ዝተኸስቱ ተመሳሳልቲ ባህርያዊ ሓደጋታት እቲ ዝኸፍአ ምዃኑ እዩ ዝግለጽ ዘሎ። ህቦብላዊ ማዕበል ራይ ኣብ ቪየትናም እውን ሰብኣውን ንዋታውን ክሳራ የስዕብ ከም ዘሎ ይሕበር። ክቡራትን ክቡራንን፣ ዜና ንምጥቕላል ቀንዲ ነጥብታቱ ክደግመልኩም እየ። ሎሚ ብዝተገብረ መርመራታት 28 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 14 ድማ ተፋንዮም። ሚኒስትሪ ዕዮን ማሕበራዊ ድሕነትን ዓመታዊ ንጥፈታቱ ብምግምጋም ኣብ ውጥን 2022 ዘትዩ። ዝኸበርኩም ኤርትራውያን ነበርቲ እስራኤል ልዕሊ 184,000 ዶላር ወፍዮም። ሩስያ ኣብ ከባቢ እቲ ምስ ጃፓን ዘከራኽራ ማያዊ ኣካል ፈተነ ክሩዝ ሚሳይል ኣካይዳ። ቻይና ኣብ ልዕሊ ኣርባዕተ ብስም ሃይማኖት ዝንቀሳቐሱ ኣሜሪካውያን ናይ መልሰ ግብሪ እገዳ ወሲና። ኣህጉራዊ ማሕበረሰብ ኣብ ጉዳይ ሶርያ ንዝረአ ዘሎ ድርብ ዕያር ንምግትኡ ተርኡ ክጻወት ቻይና ጸዊዓ። ክቡራትን ክቡራንን ተኸታተልትና፣ ዜናዊ መሰናድኦና ኣብዚ ፈጺምና ኣለና። ብሩኽ ምሸት።